ترخا أبزاغ قداماي ويانا ولدتات كفلطو زغبا حقኛ تاريخ دراسي يمانه ገብረ መስቀል تراخي ኃይለ ማርያም ገብረ ሕይወት ترخا أبزاغ دكتور لابيسو ጌድለቦ ኣብቲ ኢትዮጵያ የገባር ስርዓትና ጅምር ካፒታሊዝም ዝብል መጽሐፎም ብኸምዚ ይስዕብ ይገልጽዎም ወራሪ ፋሽስት ጣልያን ብ1933 ዓመተ ምህረት ተሳዒሩ ካብ ኢትዮጵያ ምስ ወፀ ዝተመስረተ ሓድሽ መንግስቲ ሃጸይ ሃይለ ስላሴ ላዕለዋይ መንግስታዊ ስልጣን ዝሓዙ እቶም ንሃገሮም ነጻነት ዝተቃለሱ ሓርበኛታት ዘይኮኑስ እቶም ብንጉስ መሪሕነት እንካብ ስደት ዝተመለሱ መሳፍንቲ መኳንንትን ካህናትን እዮም በዚህ ተልዓለውን ኣሞንጎ ካብ ስደት ዝተመለሱ መሳፍንትን ኣብ ውሽጢ ዓዲ ንወራር ፋሽስት ጣልያን ዝምክቱ ዝነበሩ ሓርበኛታትን ዘይምስምዕማዕ ተፈጢሩ ነይሩ እቲ ብንጉስ ዝምራሕ ካብ ስደት ተመሊሱ በትረ ስልጣን ዝጨበጠ ጉጅለ ኣብ ልዕሊ እቶም ምእንተ ነጻነት ሃገሮም መስዋዕቲ ዝኸፈሉ ሓርበኛታት ግፍዓው ዝኾነ ናይ ማእሰርትን ማሕነቕትን ስጉምቲ ወሲዱ እዩ አርበኞች ተንቆ መብታቸው ሲወድቅ የባንዳዎች መብት ተከብሮ ሲጠበቅ እንዲህ ያለ ጊዜም አይቼም አላውቅ ለካስ ኢትዮጵያ ሞኝነሽ ተላላ የደማልሽ ቀርቶ ያቆሰለሽ በላ ነጭ ጣልያን ቢወጣ ጥቁር ጠላት ገባ የሀገር የአርበኛ አንተ ባለ ካባ ምንም ደስታ የለ ጉድጓድ እስክትገባ ሀገር የኢትዮጵያ ይግረምሽ በጣም አርበኛሽ ተሽሮ ጠላትሽ ሲሾም ተባሂሉ ዝተገጠመውን ነቲ ሃጸይ ሃይለ ስላሴ ዝፈጸምዎ ታሪኻዊ ስሕተት ዘቃልዕ ነይሩ ብዙሓት ሃርበኛታት ትግራይ ሃጸይ ሃይለ ስላሴን ዓዲ ተመሊሶም ካልኣይ ይነግሰሎም ሰምዑ ኣይተሓጎሱን ንሸሞንተ ዋርሕ በይንና እንትንዋጋ ብእዋኑ ኣይወጽሑልናን ኣብ መጨረሻ ድማ ንወራሪ ኣረኪቦምና ህይወቶምን ህይወት ቤተሰቦምን ንኸድሕኑ ዝሃደሙ ንጉስ ተመሊሶም ኣየማሓድሩናን ብዝብል ዓብዪ ቂምን ጽልእን ሒዞም ነይሮም ኢትዮጵያውያን በኃይለ ስላሴ ተዋሪድና ንዘመናት ክብራን ነጻነታን ተሐልያ ጽንሕት ዓድና ኃይለ ስላሴ አድፊረምዋ እናወሉ ኣዝዮም ግዮም ስለ ዝነበሩ ኃይለ ስላሴ ካብ ስደት ምስተመለሱን ዘፍረሰ ቀሺ ኣይቅድስን ዝሃደመ ንጉስ ተመሊሱ ኣይነግስን እናወሉ ዳግም ምምላስ መስፍናዊ ስርዓት ኃይለ ስላሴ ተቃወሙ ነቲ ካብ ስደት ተመሊሱ ዝተመስረተ ምምሕዳር ሃጸይ ኃይለ ስላሴ ብምቋም ድማ ኣዝዮም ብዙሓት ሃርበኛታት ናብ በረኻ ወጽኦም ሸፈቱ ሰራዊት ፋሽስት ጣልያን ዓብዪ ብድሆ ዝገጠሞ ኣብ መሬት ትግራይን ብተጋሩን እዩ ሰራዊት ፋሽስት ጣልያን ትግራይ ንምቁጽጻር ንልዕሊ 8 ዋርሕ ዝወድእ ሓያል ናይ ምክልኻል ውግእ ብተጋሩ ዝገጠሞ እንትኸውን መሬት ትግራይ ምስ ተቆጻጸረ ግን ናብ ኣዲስ አበባ ክሳብ ዝኣቱ ምንም ዓይነት ምክልኻል ኣይገጠሞን እቲ ኣብቲ እዋን ኣብ ስራሕቲ ንግዲ ተዋፊሩ ዝነበረ ፈረንጂ ኣልዶ ካስቶ ነቲ ኩነታት ከም ዝስዕብ ይገልጾ ሓበሻታት ብልማዶም ዝእዝዞምን ኣብ ዙርዩ ዝእክቦምን ሹም ክሳብ ዝሃለዎም ተረቲዕና ምባል ኣይፈልጡን እቶም ካብ ግንባር ውግእ ጠምዮም ዝተመለሱ ይኹኑ ነበርቲ ከተማ ተፈሪ ሓዲጎምዎም ምህዳሞም ተዘይሰምዑም ካብ ውግእ ኣይምተፋትሑን ነይሮም ልቦም ብዝተነኽአ ምህዳሙ ምስ ሰምዑ እዮም በዚ ምኽንያት ድማ ንጉስ ምስ ሃደመ ሰራዊት ጣልያን ኣዲስ ኣበባ ቅድሚ ምእታው ዝነበረ 5 መዓልትታት ህዝቢ ንኽከላኸል ዝብል ሓሳብ ዘይነበሮ በዚ እውን ብጀነራል ባድልዮ ዝምራሕ ሰራዊት ጣልያን ከም ጣርማ በር ዝበለ ንምክልኻል ምቹው ዝኾነ ቦታ ተኸላኸላይ ዘይረኸበ ኣዲስ ኣበባ ንምእታው ከኣለም ንጉሱ ሓዲግዎ ዝሃደመ ህዝቢ ናይ ምክልኻል ተስፋ ስለ ዘይነበሮም ንምክልኻል 10 ግዜ ዝምቹው ዝነበረ ዱር ኣዲስ ኣበባ ሰራዊት ጣልያን ሓንቲ ጥይት እንከይተተኮሰቶ ሰተቲሉ ዝኣተወ ሞዳኣ ህዝቢ ትግራይ ድዩ ከዳዓስ ወይ ሃገር ጠንጢኑ ዝሃደመ ንጉስ እዩ ህዝቢ ትግራይ ብስርዓት ሃጸይ ሃይለ ስላሴ ከዳዕ ዝብል ናይ መጸለምታ ስም ክትቆኖ ዝተገበረ ንውልድ ወለዶ ታሪኽ ዘይርስዑ ክሕደት ሃጸይ ሃይለ ስላሴ ንምጉልባብ ተባሂሉ እዩ ነይሩ ሃጸይ ሃይለ ስላሴ ካብ ኩናት ማይጮም መሊቖም ናብ እንግሊዝ እንተሃድሙ ሰብ ከይሪኦም ብእሙናት ሓሻኽሮም ተዓጅቦም እዮም ወፂኦም እቶም እንተ ሃገሩ ጥይት ብግንባሩ ተወቂዑ ዝወድቕ ጅግና እምበር ገጹ መሊሱ ዝሃድም ፈራሕ ምሒር ዝጸልኡ ገባራት ራያ ዓዘቦ ሃጸይ ሃይለ ስላሴ ብሽንጡረታት ተሓዊኦም ተሃድሙ ምስረኣይዎም ንወራሪ ሰራዊት ፋሽስት ጣልያን ዝተኩስሉ ዝነበሩ ኣፈሙዝ መሊሶም ሃገር ከዲዖም ናብ ዝሃድሙ ንጉስን ሓሻኽሮምን ተኩሶምሎም ነይሮም እዩ ዝበሃል እዚ እውን ፀረ ከዳዕነት ዝተኮስዎ ጥይት እምበር
ከድዓተ የብሎምን ሃፀይ ሃይለ ስላሴ ባዕሎም ብዘውፅእዎ ኣዋጅዮም ተፈሪዶም እቲ ኩናት እናጻዕጻ ምስከደ መስዋዕቲ ዝፈርሑ ውሕዳት ካብ ድፋዕ እናመለቁ ይሓድሙ ነይሮም በዚ ዝተሻቐሉ ሃፀይ ሃይለ ስላሴ ድማ ሃገሩ ንወራር ሓዲጉ ካብ ድፋዕ እናመለቁ ዝሃድም ወታደር እንተረኺብኩም ጠበንጁ ንኣኹም ኢዱ ድማ ንኣና እናሓስኩም ኣረክብዎ ዝብል ኣዋጅ ኣውፂኦም ነይሮም እዮም ብዛዕባ ዘየመልኪቶም ኮነሬል ቃለ ክርስቶስ ኣባይ ብኸምዚ ስዕብ ይገልጽዎ እንካብቲ ብራእስ ሙሉጌታ ዝምራሕ ገዚፍ ቁፅሪ ዝነበሮ ሰራዊት ውሽጢ ካብ ድፍዖም እናመለቁ ምህዳም ጀሚሮም ነይሮም ነዚ ንምቁጻር ድማ ዝሃድም ወታደር ዝረኸብኩም ዕጥቁ ንኣኹም ገፊፍኩም ኢዱ ንኣና ኣረክቡና ዝብል ኣዋጅ ብሃፀይ ሃይለ ስላሴ ተኣወጀ ነዚ ስዒቡ ድማ ገባራት ራያ ዓዘቦ ኣብ ክሳድ ዓዶም እናደየው ብዙሓት ዝሃደሙ ወታደራት እናማረኹን እናቐተሉን ዕጥቆም ኣራገፍዎም ድሕሪ ሒደት ሰሙናት እዚ ዝሰምዑ ሃፀይ ሃይለ ስላሴ ምስ ዋና ኣመሓዳሪ ራያ ዓዘቦ ክቡር ደጃዝማች ኣበራ ተድላ ተራኺቦም እንታይ ጉድ እዩ ደቂ ዓድኻ ኣብ ዝሃድም ሰራዊት ዕጥቂ ምግፋፍ ተጸሚዶም ይውዕሉ ኣለዉ እንሰምዕ ዘለና ኢሎም ሓተትዎም ክቡር ደጃዝማች ኣበራ ተድላ ድማ ግርማዊ ጃንሆይ ባዕሎም ብዘውፅዎ ኣዋጅ መሰረት ጠበንጃ ሒዞም ካብ ዝሃድሙ ጠበንጃ እናሓደገ ምስ ወራሪ ፋሽስት ጣልያን ክዋግኡ እዩ ኢሎም መሊሶምሎም ስለዚ ሃፀይ ሃይለ ስላሴ ሃገር ንጸልዓ ሓዲጎም መሪቆም ኣብ ዝሃደምሉ ግዜ ጠበንጃኹም ንጀጋኑ ኣረኪብኩም ህደሙ ብዝብሉ ገባራት እንተተተኮሰሎም ኣየገርምን እዩ ገባራት ራያ ዓዘቦ ብመንግስቲ ዝወፅእ ኣዋጅ ድማ ንኹሉ ይስራሕ ምዋሎም ብስለት እምበር ክድዓት ኣይኮነን ጉዶም ብገባራት ራያ ዓዘቦ ዝተኸሸፈ ንጉስ ግን ድሕሪ 5 ዓመት ቂም ሒዞም ብምምላስ ኣብ ርእሱ ጸዓት ገባራት ራያ ዓዘቦ ግፍዓዊ ውሳነ ወሰኑ ዕጥቆም ብምርጋፍ ንብረቶምን ጥሪቶምን ብምውራር ብመከራ ክሳቀዩ ገበርዎም ነዚ ስዒቡ እውን ኣብ ክልቲኦም ዝነበረ ቂም እናተባልሐ ናብ ዝኸፍአ ብረታዊ ቃልሲ በጽሐ ሃፀይ ሃይለ ስላሴ ዘውረድዎ ኣዋጅን ኣብ ልዕሊ ገባራት ዘቡልን ጉራ ወርቅን ዝወሰድዎ ስጉምትን ብ1934 ዓመተ ምህረት ካብ ኣልዋሃ ምላሽ ዝነበረ ህዝቢ ዕጥቁን ክፈትሕን ዝተዓጠቆ ጠበንጃ ንመንግስቲ ንኸረክብን ብመስፍናዊ መንግስቲ ሃይለ ስላሴ ኣዋጅ ተመሓላለፈ በዚ ኣዋጅ እዚ ድማ ህዝቢ ጉራ ወርቅን ዘቡልን ዕጥቁና ፈትሐ ንመንግስቲ ኸረክብ ተገደደ ጅግና ህዝቢ ጉራ ወርቅን ዘቡልን ወራሪ ፋሽስት ጣልያን ንምምካት ንብረቱን ጥሪቱን ሸይጡን ለዊጡን ዝገዝኦ ዕጥቁ ብመንግስቲ ተገዲዱ ኣብ ዝፈትሐሉ ግዘም ካሊ ካብ ሰራዊት ጣልያን ዝማረካዮ ጠመናጁን ጣይትን እውን ኣረክብና ተባሃለ ተገደደ ብዕጡቃት መንግስቲ ንብረቱ ተቃጸለ ጥሪቱ እውን ተወረረ ኣብ ልዕሊ ሰላማዊ ህዝቢ ኣልዋሃ ምላሽ ኢሰብኣዊ ዝኾነ ግፍዕ ወረደ ነዚ ዘይፍትሓውን ኢሰብኣውን ዝኾነ ስጉምቲ መስፍናዊ ስርዓት ሃይለ ስላሴ ኣብ ርእሲ ሰላማዊ ህዝቢ ጉራ ወርቅን ዘቡልን እንትፍጽም ዝረኣዩ ገባራት እንደርታን ራያ ዓዘቦን እውን ተመሳሳሊ ተግባር ኣብ ልዕሊና ክፍጸም እዩ ዝብል ስጋት ሓደሮም ዕጥቆምን ስርኦምን ብጨቋኒ መስፍናዊ ስርዓት ሃይለ ስላሴ ንዘይምፍታሕ ድማ ሓዊሮም ንኽእድሙን ብረት ኣልዒሎም ንኽውዩንን ምኽንያት ኮኖም ንማእሰርቲ ልኡር ራእሲ ስዩም መንገሻ ስዒቡ ኣብ ትግራይ ዝተልዓለ ሕቶ ዓርሰ ምምሕዳር ፋሽስት ጣልያን ካብ መድረኽ ካልኣይ ኩናት ዓለም ተሰዓይሩ ምስ ወፀ ንኤርትራ ብሞግዚት ንኸመሓድር ዝተረከበ መንግስቲ እንግሊዝ ፋሽስት ጣልያን ዝጀመሮ ግን ድማ ዘይተሳኽዐሉ ዓባይ ትግራይ ንምፍጣር ተንቀሳቐሰ ነዚ ከም ቀንዲ መሳርሒ ገይሩ ክጥቀመሎም ዝሓሰበ ድማ ልኡር ራእሲ ስዩም መንገሻ እዮም ልኡር ራእሲ ስዩም መንገሻ ዋላ እውን ከም ኣቦታቶም ኣብ ላዕላውነት ኢትዮጵያ ንዘይምሽምጋል ተሪር መትከል ይንበሮም እምበር ብስርዓት ገዛእቲ ደርብታ ሸዋ ግን ኣይተኣመኑን ካብ 1933 ዓመተ ምህረት ጀሚሮም ዋና ኣመሓዳሪ ጠቕላይ ግዝኣት ትግራይ ኮይኖም እኳ እንተተሸሙ ናይ ዘውዲ ኣማኻሪ ብዝብል ጉልባብ ካብ መስከረም 1934 ዓመተ ምህረት ናብ ኣዲስ ኣበባ ተወሲዶም ኣብ መሐዩር ተቐመጡ ንዕኦም ተኪኦም ብሃፀይ ሃይለ ስላሴ ካብ ሸዋ ተሸይሞም ዝመፁ ፊታውራሪ ኣለማየሁ ጠና እውን ብሕዳር 1934 ዓመተ ምህረት በቶም ካብ ዓልየት ገዛእቲ ደርብታት ሸዋ ዝውለዱ ፊታውራሪ ክፍለ ዳዲ ተተክኡ እዞም ሓደሽቲ ሽሞኛታት መንግስቲ ኣብ ትግራይ ዕሊ ዘለዎ ምምሕዳር ኣይዘርግሑን ብግቦን ብልሹ ኣሰራርሓን ብምጭምላቆም
ህዝቢ ፍትሒ ሲኢኑ ኣማሪሩ እዩ ኣብ ልዕሊ እዚ ልኡር ራእሲ ስዩም እቲ ኣብ ትግራይ ዝተልዓለ ዓመፅ ገባራት ዓብዪ ኢድ ከም ዝነበሮም እቲ ቀዳማይ ወያነ ንምጥቃዕ ብማጆር ነጋ ገብረ ስላሴ ወፂኡ ንሓፀይ ሃይለ ስላሴ ዝቐረበ ትልሚ ውግእ ብኸምዚ ይስዕብ የቐምጦ መንግስቲ 1934 ዓመተ ምህረት ንገባራት ወጀራትን ራያ ሓዘወን ክወርር ኣብ ዝቆረፀሉ ግዜ ሙሉእ ትግራይ ተቃዊሙ እዩ ብፍላይ ደገፍቲ ራእሲ ስዩም መንግስቲ ዘጥፈአ ዝቐፅዕ እንተኾይኑ መሳፍንቲ ሸዋ ገንዘብን ኣፅዋርን ይምዝብሩ ኣለዉ ዝብል መከራኸሪ ፖለቲካ ሒዞም ብዙሕ ህዝቢ ስለ ዘእደሙ እቲ ዝተሓሰበ መጥቃዕቲ ከምቲ ዝድለ ከይተሳኽዐ ተሪፉ እዩ ነዚ ዝተገንዘበ መንግስቲ ኣብቲ ዓመፅ ኢድ ኣለዎም ተባሂሎም ብመንግስቲ ዝተጠርጠሩ ራእሲ ስዩም መንገሻ ካብ ትግራይ ኣምፂኡ ኣብ ኣዲስ ኣበባ ቀመጦም እዚ እውን እንተኾነ ግና ገባራት ወጀራት ንዝጀመርዎ ናዕቢ መፍትሒ ኣይኮነን ንደጃዝማች ኣባይ ካሕሳይ ወጊኦም ብምምራኽ ንልኡር ራእሲ ስዩምን ደገፍቶምን ደስ ኣቢሎም እዮም ህዝቢ ትግራይ ብመንግስቲ ተሸይሞም ዝመፁ ገዛእቲ ኣብ ልዕልና ዝፀዓንዎ ዘይሚዛናዊ ግብርን ኣስራትን ይቀነሰልና ካብ ማእኸላይ መንግስቲ ተሸይሞም ዝመፁ ሸዋቶት ይለዓሉልና ባዕልና ልባዕልና ነመሓድር መንግስቲ ኣብ ልዕሊ መራሕቲ ተጋሩ ዝወስዶም ስጉምትታት ማእሰርትን ምንግልታዕን ጠጠው ከብል ኣለዎ ልኡር ራእሲ ስዩም መንገሻ ካብ መሐዩር ግዞት ተፈቲሖም ናብ ትግራይ ተመሊሶም የመሓድሩና ዝብሉ ሕቶታት ካብ ደገፍቲ ልኡር ራእሲ ስዩም መንገሻ ይለዓል ነይሩ ካብዚ ዝተልዓለ ነቲ ኣብ ትግራይ ዝተመስረተ ሓድሽ ምምሕዳር ሃይለ ስላሴ ዓብዪ ብድሆ ገጢምዎ እዩ ወዲ ቅዱስ ንጉስና ይፈትሑልና ንሓዊ ኩናት ኣረኪቡና ዝኸደ ንጉስ ተመሊሱ ኣይመርሕናን ካልኦትን ዝብሉ ስምዒታት ኣብ ህዝቢ ብምሕዳሮም ኣብ ልዕሊ ግዕዙ ምምሕዳር መንግስቲ ሃፀይ ሃይለ ስላሴ ዓብዪ ጽልኢት ኣሕዲሩ እዩ ንብዙሓት ዓመታት ብጉልባብ ኣማኻሪ ዘውዲ ኣብ ኣዲስ ኣበባ ይቕመጡ ዝነበሩ ልኡር ራእሲ ስዩም መንገሻ ናብ ትግራይ ተመሊሶም ከመሓድሩና ኣለዎም ዝብል ሕቶ ኣብ ትግራይ ተላዒሉ ነይሩ እቲ ሕቶ ንሱ ዘልዕሉ ገባራት ትግራይ ነቲ ዝተመስረተ ሓድሽ ምምሕዳር ሃይለ ስላሴን ሓድሽ ዘውፅኦ ኣዋጅ ግብርን ተቃዊሞም ንኽውይኑ ምኽንያት ኮይኑ እዩ መንግስቲ እውን ነዚ ኣብ ትግራይ ዝተልዓለ ዓመፅ ገባራት ራእሲ ስዩም ናብ ኣዲስ ኣበባ ምስ ተወሰዱ ትግራይ ብዘይ ራእሲ ስዩም ምምሕዳር ከም ዘይከኣል ንምምሳል ብደገፍቶም ዝተልዓለ እዩ ብምባል ይገልጽ ነይሩ ኣብቲ እዋን ጀነራል ኦፊሰር ኮማንደር ኢንቺፍ ምብራቅ ኣፍሪካ ዝነበረ እንግሊዛዊ ናብ ቤት ጽሕፈት ሓይልታት እንግሊዝ ብኣቆጻጽራ ኣውሮፓውያን 23 መስከረም 1943 ዘመሓላለፎ ቴሌግራም ጠቒሱ መጽሔት ወይን ብኸምዚ የቐምጦ ጂ ኢዝባር 32-7 ሰይፈር 23 መስከረም 43 ታሕሳስ 1942 ዓመት ፈረንጂ ካብ ትግራይ ዘልዓልዎ ፊታውራሪ ኣለማየሁ ጠና ቀዳማይ ዳይሬክተር ጀነራል ነይሩ ንሱ እውን በቲ ናብ ትግራይ ወታደራዊ ሓይሊ ሒዙ ዝመፀ ፊታውራሪ ክፍለ ዳዲ ተተኪኦሎም ምቅያር መሳፍንቲ ሸዋን ምግላል ፖለቲካዊ ተሳትፎ ተጋሩን ብምቕጻሉ ኣብ ውሽጢ ህዝቢ ትግራይ ሸዋቶት ሽሞኛታት ይወርና ኣለዉ ግብሪ ከም ድላዮም ይእክቡን ናብ ድላዮም የውዕልዎን ኣለዉ ዝብል ዓብዪ ጽልኢት ኣሕዲሩ እቲ ንገባራት ወጀራት ክደቁስ ዝመፀ ብርቱዕ ሓይሊ ብሄራዊ ጦር እውን ከም ልማዱ ኣብቲ ጠቕላይ ግዝኣት ንኣንስቲ እናገሰሰን ንብረት ህዝቢ እናወረረን ይርከብ ሕዚ እውን ኣብ መንጎ ሰራዊት መንግስትን ገባራትን ዝተጀመረ ውግእ ይቕጽል ኣሎ እቲ ምንቅስቓስ ልኡር ራእሲ ስዩም መንገሻ ናብ ትግራይ ክመፁ ኣለዎም ብዝብል እዩ ገብሩ ታረቀ እውን ብወገኖም ኣብቲ ኣብ ላዕሊ ዝጠቐስናዮ መጽሓፍ ብኸምዚ ይገልጽዎ ኣመሓዳሪ ጠቕላይ ግዝኣት ትግራይ ዝነበሩ ራእሲ ስዩም መንገሻ ብመስከረም 1934 ዓመተ ምህረት ናብ ኣዲስ ኣበባ ተጸዊዖም ከይዶም ክሳብ 1939 ዓመተ ምህረት ኣብኡ ብመልክዕ መሓዩር ክእሰሩ ተገበረ ዋላ እውን ኣብቲ እዋን መንእሰይ ንዝነበሩ ወዶም ደጃዝማች ድሓር ልኡር ራእሲ መንገሻ ስዩም ምክትል ኣመሓዳሪ ጠቅላይ ግዝኣት ትግራይ ተባሂሎም ይሸየሙ እምበር እቲ ኣገዳሲ ስልጣን ግን ኣብ ኢድቶም ሸዋዊ ዳይሬክተር ጀነራል ተባሂሎም ዝተሸሙ ወራሪ ክፍለ ዳዲኡ ነይሩ ብፍላይ ድማ ምእሳር ራእሲ ስዩም መንገሻን ንስደት ራእሲ ሃይለ ስላሴ ጉግሳን ስዒቡ ብዙሓት መሳፍንትን መኳንንትን ትግራይ ካብ ስልጣን እናተወገዱ ብመሳፍንቲ ሸዋ ዝተተክአ ምምሕዳር ጠቅላይ ግዝኣት ትግራይ ንድሕሪት ክምለስ ዘይኽእል ልዕልነት ኣሃዳዊ ምምሕዳር ሸዋ
ኣብ ትግራይ ተረጋጊጹ ነይሩ። ካብ መጽሓፍ ፕሮፌሰር ገብሩ ታረቀ ከይወጻና ኣብ ኤርትራ ንዝነበረ ሰራዊት እንግሊዝ ምክትል ኣዛዚ ሌተናል ኮሎኔል ቲአር ባርክሌይ ናብ ሃፀይ ሃይለ ስላሴ ዝለኣኾ ደብዳቤ ጠቒሶም ትረኽኦም ትቕጽሉ ራእስዩ መንገሻ ብምእሳሮም ንዓመፅ ገባራት ትግራይ ብኸፊል ምኽንያት ኮይኑዎም እዩ። ከም ናተይ እምነት እቲ ዓመፅ ፍታሕ ክረክብ እንተደኣ ኮይኑ ራእስዩ መንገሻ ካብ ቤት ማእሰርቲ ክፍትሑን ምስ ሙሉእ ስልጣኖም ናብ ትግራይ ብምልኣኽ ኣብ ምብራቕን ምዕራብን ትግራይ ዝተለዓለ ዓመፅ ሓረስቶት ብምርግጋእ ሕግን ስርዓትን ንምስፋን ንኽሰርሑ ምግባር እዩ። ሃይለ ስላሴ ግን ብእንግሊዛዊ ወታደር ዝተለገሰሎም ምኽሪ ኣይተቐበልዎን። የግዳስ ኣብ ትግራይ ዝመስረትዎ ሓድሽ መዋቕራዊ ምምሕዳር ብተወለድቲ ሸዋ እንትመልእዎ ነቲ ዝጓሃር ዝነበረ ዓመፅ ዘበኣእሱ ካልእ ስጉምትታት እውን ምውሳድ ቀጸሉ። ነቶም ንዓመፅ ገባራት እንደርታን ራያ ዓዘቦን ይመርሑ እዮም። ጸረ መንግስቲ ብሕቡእ መኺሮም እዮም ተባሂሎም በቲ ስርዓት ዝተጠርጠሩ ካብ 60 ክሳብ 80 ዝኾኑ ኣብ ህዝቢ ዓብዪ ተሰማዕነት ዝነበሮም ዓበይቲ ዓዲ ወጀራት ብእሱር ተታሒዞም ናብ ኣዲስ ኣበባ ተወሲዶም ብሓልን ግና ተወቕዑ ክቆስሉን ኣካሎም ክጎድሉን ገበሩ። ነዚ ዝተዓዘበ ህዝቢ ወጀራት ኣብ ልዕሊ መስፍናዊ ስርዓት ሃፀይ ሃይለ ስላሴ ዓብዪ ቂምን ጽልኢትን ኣሕደረ። እዚ ቅርሕንቲ ምስ ካልኦት ምኽንያታት ተደሚሩ እናተበኣሰ ምስ ከደ ህዝቢ ወጀራት ኣንጻር መስፍናዊ ስርዓት ሃይለ ስላሴ ንኽቃለስን ብረት ሒዙ ንኽውይንን ምኽንያት ኮይንዎ እዩ። ትረኻ ኣብ ዛግራ ቀዳማይ ወያነ ወለደታት ክፈልጥዎ ዝግባእ ሓቀኛ ታሪኽ ደራሲ የማነ ገብረ መስቀል ተራኺ ሃይለ ማርያም ገብረ ሕይወት ትረኻ ኣብ ዛግራ